أب علم كاب زركبو مدحانيتات اتزبلت مدحانيت سلامي مو سلام زي نهزب تقراين نملا ود سبن تمنينا ناب لوم على زدالنا يوم زيناتات كنسقرن أب سلمت زكاير زلو جن مسوس تتحازو زفتور زلو معبالتاتن بنهري يقصلو كتسمعوهم يهم ناب تقراي زقبرو مدبنيانا أير براراتات ملو بملو توقاريتهم سراوي تيرترا من قصقاس جميرو أبين بخمين كتسمعوهم أيتا قيتاتشو ردا أب وق سلمتي عمل كيتو مبرهي والله كنقربوينا أمرار حافانو زمن كاسي كاب حاجر وصيوم سراوي تقراي عب زحشا قمنا كم زركب تقليصوم نلومي نايديو من كالوتن زيناتات حزنا غريبنا لنا لايك بمقبار جمرو سناي مكتتال بفلما بسناي زينا كنجمروم نسفن ميتالس اند انجينيرينج ترانسفورمر نمفراي زخولو بقعات ونينوم كابت تكال تراخب حبريتا كم زردوم مسفن عبك أربع جزي مفراي ترانسفورمر كجمريوم مسفن درجو زحلو ترانسفورمر كم زفري كاب حيل مبرات إثيوبيا مرقا قصي رخيب لهم أب سلمت زكاير زلو جن مسوس تتحازو فتور زلو معبالتاتن بنهري قصل لهم لمون أب سلمت ديما ماجرا مايداوشا مبامادر داقبراي كويناتي كايد لهم تزكاير زلو كبيد وق بغبرتي أسوارات تحقز كون كلهم أب مبرقاو شنخ سلمتي سراري استبحال زفلت بوطاي كايد كم زلوون منشتات حبيرم بتمساسالي أرمعسر تحدي كفل سراويت بادما من سراويت مكلخال إثيوبيا بكوابي مابرينا زبال يواغو كم زلوون منشتات كابتبوت حبيرم أبز زكاير زلوغ بفيدرال منغس إثيوبيا سلسة جزي دبداب درون كم تخايدون تحبيرم سراويت تقراي زحازم بوتاتات أصنعو توساخ زول حيلي نبت بوتا بمنقصات سلمت نمقصار متكعتي قبر كم زلوون تقليصم تمالم مشات شرن كبابي ناي درون دحساس كم زنبرون تحبيرم أم عرب درونات يزرالو تباهيلولهم كابن داباغونا كساب ماي صبريق أترن ليتن درونات يزرالو زبولو فلفلات مقعزيا تشكركرتي غيزياو مقراص يغبر زول حسابون العلم لهم أب كابتات سلمتون كل تتغارلتي بدرون كم تسوو تغاليصلهم أب قولا والدبار ما درون توكيسا زصح غدات كسب حزغن ايتفلطن زي كم زين لهالهم امونغو سراويت ኢትዮጵያን TDFን ዘጋጠመ ጎንጽ ድማ ገለ ሓበሬታታት ይወጽለው ኣብ ጸለምት ዝተጀመረ ኾይናት መበገሲው ምጥልላም ከም ዝኾነ ይሕበረሎም امونغو ምክልኻል ሃገርን ሰራዊት ትግራይ ናብ ጸለምት ዝተፈጠረ ጎንጽን ተኽሱን መበገሲው ዝቕጽል ዘሎ ምጥልላምን ምጥልላፍን ከም ዝኾነ ምንጭታት ፈለግ ዝተባሃለ ሚድያ ሓቢሮም ከም ሓበሬታ حدا العلوي حلاف سراوي تقراي منقس فيدرالن نجزا من محدار مكلخال هاجر بزينك دفيقهم من صاريكم اتوزول مردان ممرحن كم زنبرن سراوي تقراي نزت حساب مقبار دما نابل صلمتين تمرح ابتغاب زلو سراوي مكلخال هاجر زفول طيب اللين يلو تخسي كم زي جمرن نسعبو امونغو خلتيوم حالتات قونسي كم سلعلن حبيرم منقسي فيدرال اتويلو طليمنا يزورو فلفلات نت زي مردا سعبو بسجمره تخصيص انا خيرو كم زقصلن عبيدت مكلخالن كالو تعطقاتن زنبرو بوتاتات بمدفع سراويت تግራይ كم تقطاصروم غليصم انتونه بوغن بلصقنا دغف زلو تغارو دما نزي بمنصاق TDF بونن يو اتي كوبليوم زخصم نسعبو زمص كسارا كوانت هالو نصلمتن معرابن بمزلاق استمزابل حزبن مملاس زغبر زلو مسواعت يو كوبلو دما بوغن تግራይ زلو حبيرم كم حبريتاتهم فلفلات بدرون استعجب متقعت كم زنبرون يقلص لهم بخالي مدايا بولقايتن صغرين زلو ملشا كتتباهيلو مسراويت مكلخال هاجرن زبع تكزن ناب وسنا وسن تكزا بمخاين كراغف كم زو على تفريطلهم تحس جمير زلو غونصي بلزب تزي تفتحو ناب استماله معنا وايكونات كبار عي خيلي زبر سقاتا تختيل لهم زي كم زينالو بوغن صلمتي كاب زلو تغارل سراويت تግራይ ድማ مريتنا حران موصا بزناس حدغاينا اب منقصاص زلنا خبرو حسابهم هيبم سلام من العالم تركو تغارون فتو تغارون ياو ابزي حجي يخلت معالتي تفطير زلو خنتات ياو 41 ناب كبابي
ጸለምቲ ማይ ጸብሪ ተጓዒዛላ ያው ብጣዕሚ ጽቡቕ ዝኾነ ተሳኻዒ መንገዲ እዩ ያው እቲ ኩሉ ዝግበር ዘሎ ሓርጎጽጎጽ ኣብ መላእ ትግራይ ያው ፍቑድ IDP ዘሎ ህዝብና ንምእታው ኣብኡ ዘሎ ያው ሉዓላውነት ግዝኣት መሬትና ንምምላስ እዩ ብሓይሊ ከይኮነ ወይ ከዓ ብውግእ ብኻሊእ ነገር ከይኮነ ያው ብሰላማዊ መንገዲ ክፍታሕ ተባሂሉ ፈጠረ ነገር እዩ እና ያው ኣብዚ ሕጂ ዝውረ ዘሎ ስኢልካ ዝንዛሕ ዘሎ ናይ ሓሶት ወረ ሰራዊት ተማሪኾም ካሊእ ካብዚ ከይወፃና ብዝሓለፈ ጸለምቲ ሓሊፍካ ብማይዳ ጉሻ ነይሩ ኣብ ዝተባሃለ ናይ ሓፂር እዋን ውግእ ካብ ሰራዊት ትግራይ ብመከላከያ ተማሪኾም ዝብል ብምስሊ ዝተደገፈ ካብ ናብን ክውዛዕ ምቕናዩ ዝዝከር እዩ ካብኣቶም ክልተ ተጋደልቲ ናይቲ ሓደ ቤተሰበይ ዝበለ ኣሊጋ ዝተባሃለ ውልቀ ሰብ እቲ ሰብ ንሱ ምዃኑ ናብ ብፆቱ እውን ደው ኢሉ ከም ዝፈለጠ ኣረጋጊፆም እቱ ኢዱ መሃቡን ትንዑም ራእየን ዘይኮነስ እቲ ኩነታት ከም ምዃኑ ግን ደንጊፅኒ ካሊእ ሰብ ሂወቱ ዝሓለፈ ከሎ ከም ዝኸን ተሓስብ ኢኻ ዝተጎድአ ከም ዘሎ ተሓስብ ኢኻና ባዕሉ እቲ ክስተት ምህላውሲ ብጣዕሚ እየ ደንጊፅንና ቅድሚና ማሕበራዊ ሚድያ ምልጣፈይ ንምፅራይ የፈቲነ ዝተወሰነ መልክዕ ንምፅራይ የፈቲነ ነይረ ናብ ስድራን ናብ ቤተሰብን ደው ኢልካ ዝዝረብን ሓድሽም ስለ ዝነበረ ዝፈልጥዎ ነገር እውን ዘይክህልዎም ስለ ዝኽእል ነቲ ኩነታት ይፈልጥዮም ዝበልኮም ሰባት እየ ሓቲተ ናብ ክልተ ወገን ናብቱ ግጭት ነይርዎ ዝተባሃለ ከባቢ እውን ንምድዋል ፈቲና ነይረ ናብ ደባጉን ኣከባቢ እውን ንምድዋል ፈቲና ነይረ ዘሎ ስድራ ወይም ደሞ ኣባል ስድራ እዚ ነገር እንታይ ንምባል እቲ ኮንፊርም ዝገበሩ ናብቲ ግዜ እንሱ እቲ ግጭት ዋላ ንሓፂር ግዜ ይኹን ከም ዘጋጠመ እዮም ኮንፊርም ገይሮምኒ እቶም ቆልዑት እውን ከምኡ ኢዶም ከም ዝሃወይ ከም ዝተማረኹ እውን ሰሚዐ ስለዚ ሽዑ ንእሽተለይ ተሰሚዕኑ ነይሩ ሓቂ ዘረሓይሽ ምክንያቱ እቲ ቆልዓ ካብ መጀመርያ ጀሚሩ ኣብቲ መቐተ ካብ 2013 ጀሚሩ ነይሩ ኣብዚ ጉዳይ ርእቶ ዝሃበ ኣይተ ጌታቸው ረዳ ድማ ባዕሎም ዝኣጎድዎ ሓዊ ባዕሎም ይስሕንዎ ኢሎም ውዕሊ ፕሪቶርያ ንምፍፃም ከም ፖሊሲ ሒዝናዮ ዝነበርና ካብ ጎንፂ ወፃእ ዘለዎ ተፅዕኖ ምፍጣር ዘኽእሉና ዲፕሎማስያዊ ርክባትን ምስ ፌደራል መንግስቲ ብተደጋጋሚ ዝተኻየዱ መድረኻትን ናብ ተግባር ከይሸርፉ ምስ ውልቃውን ጉጅላውን ጻምእ ስልጣን ብምትሓዝ ናብ ኩናት ከእትውና ይፅዕሩ ኣለዉ ኢሉ ኣይተ ጌታቸው ተጋራራይና ቃንዛኻ ህዝባዊ መትከልካን ንርካሽ ፖለቲካዊ ሸቐጦም ከየውዕልዎ ተጠንቀቕ ድማ ኢሉሎም ትማሊ ኣጋምሸት ኣብ ዝሰደደ ጽሑፍ ሰራዊት ኤርትራ ትማሊ ካብ ሰዓት 11 ጀሚሩ ናብ ታሕታይ ኣድያቦ ጣብያ ዓዲ ጸጸር ብበዝሒ ይንቀሳቐስ ዘሎ ድማ ተባሂሉሎም ብኻሊእ ዜናም ናብ ከተማ ላማጣ ዘሎ መከላከያ ናብ ቆቦ እናሰሓበ ይርከብ ተባሂሎም ነዚ ተኸቲሉ ኣብ ሃራ መርሳ ቆቦ ወልድያን በዝሒ ዘለዎ ሓይሊ ሰራዊት ኢትዮጵያ ምትእኽኻብ ኣርኢሎ ብኻሊእ ዜና ነዚ ውግእ ስዒቡ ኣብ ሕሞራ ብርክት ዝበሉ ተጋሩ ናብ ዘይተፈለጠ ቦታ ተወሲዶም ይእሰሩ ከም ዘለዉ እውን ተገሊፆም ነዚ ተተሓሒዙ ናብ ትግራይ ዝግበሩ መደበኛ ናይ ኣየር በረራታት ሙሉእ ብሙሉእ ተቋሪፅሎም ናይ መወዳእታ በረራ ትማሊ ምሸት 3:30 ካብ መቐለ ኣዲስ ኣበባ ዝተገበረ እንትኸውን ካብ ሎሚ ዕለት 21 ጀሚሩ ድማ በረራ ጠጠው ኢሉሎም እዚ ከምዚ እናሃለወ ተንታኒ ፖለቲካ ክንፈ ገብረ ዮሃንስ እቲ ተኽሲ ሕዚ እንተጀመረውን እቲ ኩናት ግን መንግስቲ ኣብይ ኣሕመድ ካብ ፈለማ ብኢኮኖሚውን ሓዊሱ ጀሚርዎ ፀኒሑ ይብል ኩሉ ግዜ እቲ ኩናት ነይሩ እንድዩ እቲ ውግእ ስምቕራይ ይከኣል ዝኾን እዩ እስካዕ ሕዚ ባይዘወይ ብወገን ትግራይ እውን ተደጋጋሚ ክስታይ ዝግበር ዝነበረ ማለት እዩ ኩሉ ሰብ እውን ጸሎት ዝገብር ዝነበረ ደጊሙ ኩናት ናብ ትግራይ ከይመጽእ እዩ ኩሉ ነገር ብሰላማዊ መንገድን በተስማምዕነትን ክፍጸም እዩ ዝነበረ ድሌታት ነገር ግን ናይ ፌደራል መንግስቲ ወታደራዊ ምድላዋት ጥራይ ኣይኮነን ዝገብር ነይሩ ናይ ኢኮኖሚ ናይ ቁጠባ ናይ ፋይናንስ ዕቀባታት እውን እናገበረ እዩ መፅዩ በጀት ምክልካል ነይሩ ትካላት ትምድ መጋድ ነይሩ ኢንፋክት ናይ ትካላት ትምድ ምስ ተውሽጢ ዝተፈጠረ ናይ ክልተ ጉጅለታት ምስሓሓብ ዓርሱ ዝኻለ ከም ሓደ መሳርሒ ምኽንያት ተጠቂሙ ምስኡ ዘተሓዝቡ ኣካላት ስለ ዘለዎ እዮም ግን ናይ ድጎማ በጀት እውን ከልኪሉ ህዝቢ ከመይ ይሳቅ ከም ዝነበረ ህዝቡን ብጭራሽ መቐለ ድኾን ክሕሽ ይኾን እምበር ኣብተን ካልኦት ከተማታት ይኹን ወረዳታት ገንዘብ ጥረቅርሺ ዳርጋ የለን ሰብ ገንዘብ ንኸውፅእ ተሰሊፉ እዩ ዝውዕል ዘሎ ስለዚ ብሓደን ብክልተን ምክንያት ብደንቢ ኢልካ እቲ ኩነታት ዝከታተል ሰብ ናይ ኣብይ መንግስቲ ባህግን ድሌትን ዝፈልጥ ሰብ
ኢትዮጵያ ሕዚ ሒዛቶ ዘላ ኣብ ልዕሊ ትግራይ ዘሎ ናይ ፅንተት ፖሊሲ ከመይ ተቕፅሎ ከም ዘላ ከመይ ናብ ሕድሕድ ኩናት ክትኣቱ ትደሊ ከም ዘላን ግልጽ እዩ ኣብ ማሕበራዊ ሚድያ ናብ መንግስታዊ ሚድያታትን ብዙሕ ዘይዝረበሉ ዘሎ ኩናት ናብ መደበኛ ውግእ ከይሰግር ዓብዪ ስግኣት ፈጢሩ ይርከብ ሰራዊት ትግራይ ኣብ ዝሐሸ ቁመና ከም ዝርከብ ተፈሊጡ ሓደ ላዕለዋይ ሓላፊ TDF ንምንጭታትና ከም ዝሓበሮ ሰራዊት ትግራይ ካብ ኣብ ቁፅሪ ኣብ ፅሬት ዝድሃበ ከይዲ ድልውነት ይኽተል ከም ዘሎ ብዝግባእ ከም ሰልጠነን ገሊፆም ብፍላይ ድማ ምስ ኣብ ሱዳን ዝርከቡ ኣርሚ ሰብዓ ጥቡቕ ርክብ ከም ዘሎን ገሊፆም ኣኼባታት ሕወሓት ኣብ ሎሚ ጥራሕ ዘይኮነስ ኣብ ቀደም ጀሚሩ ዝግበሩ ዋዕላታት እንትርፊ ዓርሰ ምፅላም ኣብ ህዝቢ ጭቡጥ ለውጢ ዘምፅእ ኣይነበረን ተባሂሉ ነዚ ድማ ብፍላይ ኣብ 2010 ዝገበረ ጥሉቕ ተሃድሶ ናብ ኩናት ከምርሕ ክኢሉ ይብሉ ዝነበረ 2010 እውን ቀሊል ኣይነበረን ኣብ መንጎ ካብ 35 መዓልቲ ተኣኪብና ዝወልሉ ፍልልዮም ንክፈትሑ ዘጋጠመ ከይዲ እንዳውት ናይ 2010 እዩ ultimately immediate ዝኾነ ናይ ፅንተት ከይዲ ንክመጽእ መንገዲ ዝኸፈተ ዝብል ርድኢት እውን ዘሎ ስለዚ ናይ መጀመርያ 2017 ዝነበረ ፍልሊ ሕወሓት እውን ካብዚ ናይ ሕሉፍ ናይ ሕወሓት ፍልሊ ዝነበረ አካይዳ ዝተምሃሩሉ ኣይኮነን እንዳውት ፍሊ ብዘብሎ መልክዕ ናይ መጀመርታ 2017 ብናይ ሰራዊት ጣልቃ ኣታውነት ናይ ሕወሓት ፍልሊ መዕለብ ክረክብ ዝተገበረሉ ምኽንያት እዩ ሰራዊት ኣብ መንጎ ክልቲኦም ኣካላት ዝነበረ ፍልሊ ኣብ 2017 ዓመተ ምህረት ዝፈጠርዎ ፍልሊ ብጣዕሚ ዝፍልልዮም ብሰላማዊ መንገዲ ክፈትሑ بمرحة هايمانات بسيد محبرات بستفر لي أتينا يزولو فتو تعدم تناجرهم مفتح مسانو تايستجبره عب حد من قصة بيت عيو خلت عينتنا وعلم زخون شمونياتا نعمة مجد خلت عينت مهتم زحاجو أكلات ناشو ممجد زح عفال الخوي تايستجبر لي بومبر ودب عرنا عيتا عندهم قبر سلاسي از السراويت يوم نابزو كل مكرات ساعتي حومنا كبل كسيسهم از السراويت نهزب تقرأي كبرت انتنا ما بحدث تخفل قجلة تتقعون كوكعو حزنا يهزبنا النمال زخلو مرال بقزا ايدهم سينا ويومي بل نهزب تقرأي كنت بحالتلو نهوحتنا نهوحتكم ولا تتوهلون هاي تقوى إلى كايدتنا تقوى إلى كايدتون خزي وقلت تغفل عني تحانتي مس بصمرة تدقف تحنتون صمرة تكونن جنا يفاي خانين بلا ومبتانو اللي ترفو قدائنا زخيرو زي دعم حدا جنيا أكايدا يونايتوم سراويت سلازي زم زي همنا تقرأي سراويت قوت أري خلي حز حالة تقرأي سينا تقرأينا كولس مورالي ولمي مخنياتو فوليوم يوم نحنا مزينا أسلال فاوم وسينا مجوعي مكايدي لي مكياري هم حدا ملك عجرم بتحدا هجينا ندق فيلم هو انت تقولي تو بتمساسا لزينا ليك أن تقرأي أبا قداي تقرأي بزقبر وزتا تقرأي عرسا كتكلا خلالو تغيل حالي بسنكي حوها سيئنا يونا ناي مقبر عقمنا لميشيلم هذه مقراب تقرأي نتأم وصعبنا حاسب يقرمو شرو وريرمو سميها مقراب شرو وريرمو أنا هم يردني علمات وريرمو مغلبون وريرمو بينهم من يخوني بشعريات حقيزهم مغلبون على تحتي سألع الحمد لله عن يردني معناته خوزي تأثيرهم اسمرا لوسترو زي قطعة تحرر اليوم تقرأي ككالاخل لخيل تقرأي حيلي أو تقرأي على الأمنيات هبلي سلازي زم صلاة اليوم سألعت تقرأي يوم بتخكلني سمام تصوع عليه سألعنا جدا كذا قد يمثلنا الجبا تقرأي كتفوا ليتن كثرن قعد عدلولو حيلة تاجم تقرأي أنا جدا عمليني تقرأينا تم نايمن طالع عمير لي جن اليوم تخكلني ناي تقرأي حيلة تاتي الكاد موسات أنا بتعامل خيردني
ኣብ ትግራይ ዝንቀሳቀሱ ፓርቲታት ፖለቲካ በሸብዓይ ሓፈሻዊ መረፃን ምስታፍ ናይ ቅድመ ምድላው ስራሕቲ ኣብ ምክያድ ንርከብ ኢሎም ሓላፊት ብጽሕፈት ፓርቲ ዲሞክራሲያዊ ስምረት ትግራይ ኣልማዝ ገብረ ጻዲቅ ኣብ ትግራይ 17 ፓርቲታት ፖለቲካ ትግራይ ኣፍልጦ ረኺቦም ምጥያሾ መረዲኣ እዚ ድማ መንእሰይን ህዝብን ትግራይ ሓዱሽ ኣተሓሳስባ ሓዱሽ ራእያ ፖለቲካ ከም ዝደሊ መርኣያ ምዃኑ እውን ሓቢራላ ስምረት ነዞም ሓደስቲ ድሌታት መልስን መሃብ ምጥያሾ ብምሕባር ኣብዚ ሕዚ እዋን እቲ ፓርቲ ንሻባይ ሓፈሻዊ መረፃ ንምልማል ሕፅያት ሓዊሱ ቅድመ ምድላዋት ይገብር ከም ዘሎ ተዛሪባ ህዝቢ ክልል ትግራይ ኣባይቶ ወከልቲ ህዝብታት ውክልና ንኽረክብ መረፃ ምክያድ ኣድላይ ምዃኑ ብምሕባር እቲ ህዝቢ ብመረፃ ንቑሕ ተሳትፎ ክገብር ኣለዎ ኢላ ኣቦ ወንበር ፓርቲ ሹም ተንቤን ጎይቶኦም ወልደ ማርያም ብወገኑ ኣብ ትግራይ ኣሳታፊ መረፃ ብዘይምህላው ብዙሓት ፀገማት ሰናይ ምምሕዳር ክፍጠሩ ፀኒሖም እዮም ኢሉ እንተኾነ ብወገን ትግራይ ዘለዉ ዝበዝሑ ተቃወምቲ ውድባት ቅድሚ ሕቶታት ትግራይ ምምላስ ዝግበር መረፃ ኮኒኖም ከም ዝነበሩ ይፍለጥ ይኹን እምበር 20 ጥሪ 2018 ዓ.ም ብሕወሓትን መረፃ ክካየድ የብሉን ብዝብሉ ካልኦት ሓይልታትን ኣብ ጉዳይ መረፃ ሓበራዊ ቅዋም ክንሕዝ ተባሂሉ ብደብዳቤ ተፀዊዑ ዝነበረ ኣኼባ ውድባት ትግራይ ኣብቲ ኣኼባ ከይተረኸባ ብምትራፍ ነፂገን ኣለዋ ውድባት ዓረና ወለዶ ሳልሳይ ወያነ ትግራይ ውናት ባይቶና ትንሳኤ ሰብዓን ደርታ ስርዓት ቀንጪ ስምረት ሽምተንቤን ፓርትን ወዘተ ሓዊሱ ኣብቲ ዝተባሃለ ፃውዒት ዝተረፋ ውድባትን እዚ ድማ ነቲ ዝነበረ ኣሉታዊ ቅዋም ቀይሩ ንመረፃ ክዳለው ዝገብሮም ክኸውን ይኽእል ዝብል ርእይቶታት ይወሃበሎም ትግራይ ስትሪም ሚድያ ከተጻርዮ ዘሸገራ ብዛዕባ ኣመራርሓ ፋኖ ዘመነ ካሴ ሓዱሽ ሓበሬታ ወፅዩ ዘመነ ካሴ ዘለዎ ቦታ ድማ ሓቢርሎም በዘመነ ካሴ ዝምራሕ ጉጅለ ፋኖ በኤርትራ ቢሉ ካብ ኤርትራን ኣፍሪካን ገዲፉ ናብ ካሊእ ሃገር ከም ዝተሰጋገረ በቪዲዮ ባዕሉ ዘመነ ካሴ ይዛረበ እኔ እንደምታዩት እግዚአብሔር ይመስገን በጣም ደህና ነኝ በአሁኑ ሰዓት ከኤርትራ ወጥቼ በሌላ ሀገርና አህጉር ውስጥ ነው የምገኘው እኔ እንደምታዩት እግዚአብሔር ይመስገን በጣም ደህና ነኝ በአሁኑ ሰዓት ከኤርትራ ወጥቼ በሌላ ሀገርና አህጉር ውስጥ ነው የምገኘው እዚ ቪዲዮ በሰብ አልቦ ብልሒ ወይ ድማ AI ዝተሰርሐ ከይኸውን ጥርጣረታት ኣሎም ተመልከትና እዚ ቪድዮ AI ድዩ ኣይኮነን ናብ ኮመንት ከተቐምጡልና ብኽብሪ ዓዲምና እታ ናብ ኢራን ገጻ እትጓዓዝ ዘላ ዓባይ ኣሜሪካዊት መርከብ ውግእ US አብርሃም ሊንከን ምስ ዓለም ዘለዋ ኩሉ ርክባት ኣቋሪፃ እዚ ኮም ዳርክ ተባሂሉ ዝፍለጥ ናይ ሬድዮ ፀጥታ ወታደራዊ ስትራቴጂ ጥራሕ ዘይኮነስ ንኢራን ዝተመሓላለፈ ዘፍርሕ መልእኽቲ እውን እዩ ሓደ ኣሜሪካዊ ጉጅለ መጥቃዕቲ መርከብ ርክባቱ ሙሉእ በሙሉእ ዓፅዩ ኣብ ፀልማት ክጓዓዝ ከሎ እቲ ስቕታ ባዕሉ ዓብዪ መሳርሒ ውግእ ይኸውን እዩ ተባሂሉሎም እዚ ሰጉምቲ እዚ እቲ ብዲፕሎማስን ብቓላትን ዝግበር ዝነበረ ኩናት ከም ዘብቅዐ ዘብስር እዩ ዝብል ግብረ መልስታት ብገለ ተንተንቲ ዝተዋሃበ እዩ ናይ ጸላእቲ ትካላት ስለያ ነቲ መርከብ ዘላቶ ልክዕ ቦታ ክፈልጡ ይኽእሉን ቀጻሊ ስጉምታ እውን ክትንብዩ ይኽእሉን እዚ ስቕታ እዚ ንመራሕቲ ቴህራን እዋን ድርድር ኣብቅዕዩ እዋን ስጉምቲ በፂሑሎ ዝብል ቁሉዕ መጠንቀቕታ እዩ ይብሉም ኣብታ መርከብ ዝርከቡ ኣሽሓት ወታደራት ምስ ስድራ ቤቶም ዘለዎም ናይ ስልክን ኢንተርኔትን ርክብ ሙሉእ ብሙሉእ ተቋሪፁሎ እዚ ዝተገበረሉ ምክንያት ድማ ንኣንፈትታ መርከብ ክሕብሩ ዝኽእሉ ዲጂታላዊ ምልክታት ንኸይመሓላለፍ ንምክልኻል እዩ ተባሂሉሎም ክብራት ተኸታተልትና ነሳዕ ዝሓዝናዮም ዜናታት ነዞም ተኸታተልኩሞም ይመስሉ ነይሮም ሰላም ንህዝቢ ትግራይ ሰላም ንኹሉ ወዲ ሰብ